መርሓባ የሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሕጂ ከዓኒ ሸውዓተ ነጥብታት ክነግረኩም ይደሊ። ብቐሊሉ ኣብ ህይወትና ክንጥቀመለን ንኽእል። እንድሕር ቀጻሊ ነርቨስ ኮይና ወይ ፍርሓት ይስምዓና ኣሎ ወይ ከምዚ ደቢንና ኣሎ፣ ከምዚ ዲፕሬሽን ዓይነት እንድሕር ይስምዓና ኣሎ ወይ ሰልችና እንድሕር ኣሎ፣ ብቐሊሉ ኣብ ህይወትና ክንጥቀመለን ንኽእል ክነግረኩም ይደሊ። እዚ ከዓኒ ምስ ተሳእኻ ናይ ንግሆ ማለት እዩ፣ ዝበለጸ ዝኾነ ማይ ልቡጥ እንድሕር ሰቲኻ ጽቡቕ እዩ። ልቡጥ ማይ ቀዳማይ ነገር ነቲ ስቶሞክ ናትካ ጽቡቕ እዩ። ቀልቀል ክትወጽእ ከማን ጽቡቕ እዩ። ማለት ነብስኻ የጽርዮ እዩ። እቲ ልቡጥ ማይ ኖርማል ብዘይ ወላ ሓደ ክትሰትዮ ትኽእል ኢኻ። ወይ ድማ እንድሕር ደሊኻ ከማን ንኣብነት ኣፕል ኤሲክ ቁሩብ ክትገብረሉ ትኽእል ኢኻ። እዚ ኣፕል ቪኒጋር፣ እዚ ኣቸቶ ናይ ትፋሕ ኣሎ፣ ብዮ እንድሕር ገዚእኹም ዝበለጸ እዩ። ወይ ድማ ቁሩብ ጨው ከማን ክትገብረሉ ትኽእል፣ ብዘይ ኣቸቶ ሽዑ ማለት እዩ። ወይ ድማኒ እዚ ለሚን ከምኡ እንድሕር ጌርካ ነቲ ናትካ ያ ንመዓንጣኻ ከማን ስኒ ሶ ተባራብሮ ኣለኻ ማለት እዩ። ያ ክጸሪ ማለት እዩ። ግን ብዙሕ ካልእ ከማን ሓጋዚ ዝኾነ ንዓኻ ኣብ ነብስኻ ቅያር ክትሪኦ ትኽእል ኢኻ። ከምኡ ከዓ እቲኦም ጋስትሪቲስ ዘለዎም ንዓኹም ከማን ክሕግዘኩም ይኽእል እዩ። ልቡጥ ማይ ኣብ ክንዲ ዝሑል ማይ ቀጻሊ ምስታይ ከማን ድሕሪ መግቢ ፍርቂ ሰዓት ከማን እንድሕር ወሲድኩም ከምኡ ብቐሊሉ። እዚ ኩሉ ዝብለኩም ዘለኹ ከዓ ካብ ኣዩርቬዳ እዩ ዝመጽእ። ኣዩርቬዳ ማለት ከዓ እዚ ናይ ህንዲ ባህላዊ ሕክምና ማለት እዩ። ብቐሊሉ ኣብ ህይወትና ክንጥቀመሉ ንኽእል። ካልኣይቲ ነጥቢ ከዓ ኣገዳሲት ዝኾነት መዓልታዊ እንተተኻኢሉ ቅድሚ ከባቢ ሰዓት 10 ቅድሚኡ ኣብቲ ጸሓይ ትወጽኣሉ ከላ 7 ድዩ 8 ከምቲ ዝጠዓመኩም፣ ግን ቅድሚ ሰዓት 10 ናብ ደገ ትወጽእ። ዝበለጸ ከዓ ብውሕዱ 20 ደቂቕ ኣብ ጸሓይ ክትሪኣ ማለት ስኒ እቲ ጸሓይ ሽዕኡ ኣብ ነብስና ኬሚካል ሪኣክሽን ይፈጥር እዩ ማለት እዩ። እዚ ከዓ እንታይ እዩ እንድሕር ኢልና ከምዚ የባራብረና ንኮ ልችምሽ ትውልዕ ከምኡ ከዓ ነቲ ነብስና የባራብሮ ማለት እዩ። እንታይ እዩ ንኣብነት ኮርቲሶል፣ ኮርቲሶል ካብቲ ስትሬስ ሆርሞን እዩ። ግን ናይ ንኮ ክንትስእ ከለና ኮርቲሶል ኣለና ብቁሩብ እዩ፣ ግን ኣብቲ ነብስኻ ዘሎ ማለት እዩ። እቲ ሆርሞን ናይ ኮርቲሶል ብውሑድ እንድሕር ኮይኑ ከዓኒ ጽቡቕ እዩ። ናይ ስትሬስ ሆርሞን እዩ፣ ግን ብጠቕላላ ክትብሎ ትኽእል ኢኻ። ከምኡ ከዓኒ ኣብ ጸሓይ እንድሕር ከድካ ካልእ ኣብ ነብስኻ ዝፍጠር ከዓ እቲ ሜላቶኒን ኣብ ናይ ምሸት እንድዩ ዝበዝሕ ኣብ ነብስኻ። ኣብ ክትድቅስ ከለኻ ወይ ጸልማት ክኸውን ከሎ ሽዑ ግን ናብ ጸሓይ እንድሕር ተጸሊኻ ወይ ወጺኻ እንዳጎደለ ይመጽእ፣ ትባራብር ዝያዳ ማለት እዩ። እሱ ሽዑ ይስተኻኸል፣ እንዳጎደለ ይመጽእ። ከምኡ ከዓኒ ኣብ ካልእ ቪድዮታት ዝገለጽክዎ ብዝያዳ ሴሮቶኒን፣ እዚ ከማን ካልእ ሆርሞን እዩ። እዚ ከዓ ያ ጽቡቕ ዝስምዓካ ነብስኻ ማለት እዩ። The feel good ሆርሞን፣ ከምዚ እቲ ሙድ ናትካ ስቴብል ዝገብሮ ሆርሞን እዩ ክትብሎ ትኽእል ኢኻ። ኣብ ካልእ ቪድዮታት ውልቃዊ ዕብየት ዝብል ፕሌይሊስት ረኣይዎ፣ ኣብኡታት ከማን ብዙሕ ግዜ ገሊጸ ኣለኹ። ዶፓሚን ከዓ ከምኡ እንዳበዝሐ ይመጽእ ማለት እዩ። ሴሮቶኒን፣ ዶፓሚን እንዳበዝሐ ይመጽእ። ጸሓይ እንድሕር ነብስኻ ረኺቡ ወይ ብዓይንኻ እንድሕር ኣትዩ ማለት እዩ፣ እቲ ጸሓይ ሽዑ እቲ ኬሚካል ሪኣክሽን ይፈጥር ማለት እዩ። ብውሕዱ ከዓ 20 ደቂቕ ከምዚ ዝብለኩም ዘለኹ። እዚኤን በጃኹም ክትፍትንዎ ተስፋ ይገብር። ድማ ከዓ መልሲ ንገሩን ኢኹም። ንኣብነት ኣብ ኖርዌይ ብሕልፊ ኣብ ክረምቲ ኣብ ስካንዲኔቭያ፣ ግን ኣብ ኖርዌይ ተፈጺሙ መጀመርያ ግዜ ከምቲ ዝተረዳእኒ እንታይ ኣሎ እንድሕር ኢልኩምኒ፣ እቲ ክረምቲ ብዘይ ጸሓዩ ምሽ፣ ሕጂ እንታይ ኣሎ ኣብ ዝተፈላለየ ቦታ ከምዚ ቡና ቤት፣ ኣብኡ ኣብቲ ቡና ቤት ኬድካስ ብርቱዕ ልቺ ኣሎ፣ ከምዚ ናይ ጸሓይ ዝመስል፣ ጸሓይ ኣይኮነን ግን ሽዑ እቲኦም ሰባት ኣብኡ ከፍ ኢሎም ኣብቲ ሩም ክኣትዉ ይኽእሉ። ከምዚ ጸሓይ፣ ከም ጸሓይ ኣብኡ ኮፍ ይብሉ ማለት እዩ። መታን እቲ ነብሶም ስኒ ከም ጸሓይ ዝተጸለወ ክስምዖ። እሱ ሕጂ ሲንቴቲክ እዩ፣ ናይ ብሓቂ ፀሓይ ኣይኮነትን። ኣብ በዓል ኖርወይ ሕጂ 6 ወርሒ ገለ ፀሓይ የለን ኣብ በዓል ስካንዲኔቭያ። ግን ከምኡ ቡና ቤት ፈጢሮም ከማን ውፅኢቱ ብጣዕሚ ፅቡቅ ረኪቦሞ። እቲ ሰብስኒ እቲ ናቱ ሙድ፣ እቲ ዲፕሬሽን ክቕንሶ ክኢሉ። ሕጂ እዚ ዝብለኩም ዘለኹ ከዓ ኣብ ስታቲስቲክ ሪኦም ኣለዉ። እቲኦም ሰባት ብብዝሒ ዝወፁ ብሕልፊ እቲ ናይ ንግሆ እቲ ናይ ዲፕሬሽን ወይ ፍርሓት ወይ ከምዚ ሙድ ናትካ ዳውን ምዃን ከምዚ ይድብነካ ምሽ፣ እሱ ኢታት ይቕንስ እዩ ኢሎም ስታቲስቲክ ክስታይ ፈቲሾም ኣለዉ ማለት እዩ። እንድሕር ከምኡ ዘይገበርካ ኸ ባዕልኹም እንድሕር ኣስተብሂልኩም ምስ ተሰኣኻ መጀመርያ ፅቡቅ ይስምዓካ ምሽ፣ ሽዑ ግን እንድሕር ካብ ገዛ ዘይወፃኻ ዕጢጢ እንድሕር ኢልካ ኣብ ገዛ ኣስተብሂልኩም ዶ ትፈልጡ? ይስልችወካ ብሓንሳብ ሽዑ መሊሱ። እዚ ኸዓ እንታይ እዩ? ስለምንታይ እዩ ዝስልችወካ ሃንደበት? እስኻ ኸዓ እንታይ ደኣ ምሽ ፅቡቅ ፀኒሐ፣ እንታይ ደኣ ደኺመ ሕጂ መሊሰ ትብል ዶ? እስከ እዚኣ መልሱለይ ኣብ ታሕቲ። ኣባይ ኣስተብሂለ ኣለኹ ኣነ። እዚ ኸዓ ስለምንታይ እዩ? እቲ ሜላቶኒን ኣብ ክንዲ እንዳቐነሰ ዝመፅእ ኣብ ገዛ እንድሕር ኮፍ ኢልካ፣ እንድሕር ናይ ፀሓይ ወይ ክረምቲ ኸማን ኣብ ደገ እንድሕር ወፂኻ ከለኻ ኸማን እንድሕር ፀሓይ ዘየለ ጭራሽ እቲ ሜላቶኒን እንዳጎደለ ይመፅእ ማለት እዩ። ተረዲእኹምኒ? ሶ እንዳበዝሐ ይመፅእ። ሶሪ፣ ክጎድል ዝግብኦ ናይ ንግሆስ እንዳበዝሐ ይመፅእ። ብኸምኡ ከዓ ይድብነካ። ከምኡ ከዓ እቲ ኮርቲሶል ይቕንስ፣ ሜላቶኒን ይበዝሕ፣ ሴሮቶኒን ከዓ ከምኡ ይቕንስ ማለት እዩ። ስለዚ እዚ ከዓ እዩ ሽዑ ሞር ከምዚ ይስልችወካ፣ መሊስካ ከማን ድቃስ ደስ ደስ ይብለካ። ከባቢ 11 ድዩ ገለ ሽዑ ብደንቢ ትደክም እንድሕር ዘይወፃኻ ማለት እዩ። ስለዚ እዚኣ ፈትሽዋ ኢኹም፣ ፈትንዎ ከዓኒ፣ 20 ደቂቕ ከምዚ ዝብለኩም ዘለኹ። ዝያዳ እንድሕር ክኢልኩም ከዓ ዝበለፀ። እቲኦም ናይ ለይቲ ትሰርሑ ኸማን ይፈልጥ እየ፣ ኣብቲ ሕብረተሰብና ብዙሓት ኣለዉ ናይ ለይቲ ዝሰርሑ። እንተ ክኢልኩም እቲ ኣብ መንጎ እንድሕር ከም ገለ ተሲእኹም ፀሓይ ናይ ግድን ክትፅለዉ ክትፍትኑ ኣለኩም። ነቲ ሙድ ናትካ ስቴብል እዩ ዝገብሮ ማለት እዩ፣ በዚ ኬሚካል ሪኣክሽን ዝብለኩም ዘለኹ። ከምኡ ከዓ ሓደ ካልእ ክትገብሮ ትኽእል ከዓ እንታይ እዩ? ኣብ ዝኾነ ኣብቲ መዓልታዊ ግዜ ማለት እዩ፣ ኣብቲ ማለት ናይ ግድን ናይ ንግሆ ጥራይ ኣይኮነን ኩሉ ክትገብሮ ዘለካ፣ ግን እንድሕር ቀጻሊ ዝኾነ ሓሳብ ጸጸኒሑ ኣብ ሓንጎልካ ተደጋጊሙ ይምለስ ኣሎ። ንኣብነት ከምዚ ምሽ ኣለኩም፣ ውይ፣ ከምዚ ስለምንታይ ዘይገበርኩ፣ እዚ ኩሉ ከምዚ ጣዕሳ ድዩ ወይ ቂምታ ድዩ ወይ ዝኾነ ነገር ኣብ ሓንጎልና ምሽ ሓንሳ ሓንሳ በቃ ስታክ ይገብረና፣ ጸጸኒሑ ሓደ ሓሳብ ይመጻና። ከምዚ ጭንቀት ይገብረልካ ሽዑ እቲ ሓሳብ፣ ካብቲ ሓሳብ ከዓ ዘይትወፅእ ጸጸኒሕካ ከዓ ሓደ ሓሳብ ይመጻካ። ወይ ዘሕርቐካ ድዩ ወይ ኤሞሽናል ዝገበረካ ገለ ዝተንከፈካ እዩ መብዛሕትኡ ግዜ እንድሕር ከምኡ ኮይኑ። ወይ ሰብ ዝነገር ዝበለካ ዘሕርቐካ ምሽ ኣለኩም። ሶ ከምኡ ክትከውን ከለኻ ከዓ እንታይ ይሕግዝ? ከም ካልኣይ፣ ሳልሰይቲ ነጥቢ ማለት እያ እዚኣ። ብእግርኻ ነዊሕ ክትከይድ፣ ጃስት ዋኪንግ ክትገብር። እዚ ክብለኩም ከለኹ ግን መዓልታዊ እንድሕር ኣብቲ ህይወትካ ፈቲንካዮ፣ ንኣብነት ድሕሪ ድራር ምሸት ምሸት ፍርቂ ሰዓት ትኸይድ ወይ ድማ ድሕሪ ምሳሕ ማለት እዩ፣ ከከምቲ ናትካ ስራሕ ዘፍቅደልካ ማለት እዩ። ከምኡ እንድሕር ጌርካ ጽቡቕ እዩ። ብሕልፊ ድሕሪ ድራር ከማን ጽቡቕ እዩ፣ ጽቡቕ ክትድቅስ። እዚ ኩሉ ዝብለኩም ዘለኹ ከዓ ንምንታይ ዝሕግዘካ? ዲፕሬሽን ዓይነት እንድሕር ይስምዓካ ኣሎ፣ ድቃስካ እንድሕር ክተመሓይሾ ደሊኻ፣ እቲ ናትካ ሙድ ሞር ስቴብል ክኸውን ማለት እዩ። ከምኡ ከዓኒ ራብዐይቲ ነጥቢ ማለት እያ። እሳ ከዓ እንድሕር ንኣብነት ኣብ ሓንጎልና ቀጻሊ ብዙሕ ዓይነት ሓሳብ ኣሎ ዝርብሸና፣ ወይ መደብ ዝሓሰብናዮ ወይ ዝተፈላለየ ወይ ዝረኣናዮ ዝተፈላለየ ሓሳባት እንድሕር ጸጸኒሑ ይመጻና ኮይኑ፣ ንዓና ከዓኒ ከምዚ ስትረስ ይገብረልና ኣሎ። ወይ ድማ ምሽ ኣለኩም ጃስት ሞር ኮንሰንትሬትድ ክንከውን እንድሕር ደሊና ከዓ ሓደ ክንገብሮ ንኽእል ጆርናሊንግ። ጆርናሊንግ ማለት ከዓ ዝኾነ ጥራዝ ሒዝካ እቲ ኣብ ሓንጎልካ ጸጸኒሑ ዝደጋገም ዘሎ ጃስት ክትጽሕፎ ክትፍትን ኣለካ። ጽሒፍካ ክተቐምጦ ድዩ ወይ ክትድርብዮ ድዩ ናትካ ውሳነ እዩ። እቲ ምጽሓፍ ንባዕሉ ግን ሽዕኡ ነቲ ሓንጎልካ የፍኩሶ እዩ፣ የቃልሎ እዩ። ሽዑ ካልእ ቦታ ትረኽብ፣ ንኻልእ ስሩዕ ሓሳብ ክትሕዝ ከማን ሞር ቦታ ትረክብ ማለት እዩ። እዚ ኸዓ ኣብ ዝተፈላለየ ቴራፒ ፈቲኖሞ እዮም። ውጽኢቱ ኸዓ ብጣዕሚ ጽቡቕ እዩ፣ ቀሊል እዩ። ጥራዝን ቢሮን ጥራይ እያ ተድልየካ። ገሊኦም ከማን እንታይ ይብሉ፣ ብፔይንቲንግ ክትስእል ትኽእል ኢኻ። ዝኾነ እንድሕር ዝያዳ ምስኣል ትፈቱ ኮንካ ካብ ምጽሓፍ እቲ ሓሳባትካ ወይ እቲ ዝረኣየካ ዘሎ እንድሕር ፔይንቲንግ ጌርካዮ ከማን ጽቡቕ እዩ። ሽዕኡ ይፈኹሰካ። ወይ ዝኾነ ተመክሮ ክፉእ ዝገበር ዝሓለፈ ድዩ ገለ ዝርብሸካ እንድሕር ኣሎ፣ ትጽሕፎ ማለት እዩ። ጽሒፍካ ወይ ትድርብዮ ከም ናትካ ድልየት። እቲ ዝርብሸካ ማራ እንድሕር ኮይኑ ጭራሽ እንድሕር ደርቢኻዮ ከማን ጽቡቕ እዩ። ግን ኦልሬዲ በቲኣ ምጽሓፍ ነቲ ሓንጎልካ ስኒ ተፍኩሶ ኣለኻ ማለት እዩ። ተረዲኹምኒ? ሶ ኤንድ እቲ ሜሞሪ ናትካ ከማን ዝኾነ ዝያዳ ሓንጎልካ ክቕበል ትሕግዞ ትኽእል ኢኻ ማለት እዩ። ሞር ክሪኤቲቭ ትኸውን ማለት እዩ ከማን እንድሕር ከምኡ ጌርካ። ኣብ ከምኡ ከማን እቲ ብእግርኻ ንኣብነት ክትከይድ ከለኻ ከማን ኣብኡ ከማን ኬሚካል ሪኣክሽን ኣሎ። እቲ ናትካ ኮርቲሶል ናብ ታሕቲ እዩ ዝኸይድ፣ እቲ ናይ ስትረስ ሆርሞን ማለት እዩ። ከምኡ ከዓ ሴሮቶኒን ናብ ላዕሊ፣ ዶፓሚን እዚ ሞቲቬሽን ሆርሞን ናብ ላዕሊ ይኸይድ። እቲ ሴሮቶኒን ከዓ ፊል ጉድ ሆርሞን፣ ጽቡቕ ዝስማዓካ ደስ ደስ ዝብለካ ነብስኻ ማለት እዩ እቲ ሆርሞን። ሶ እሱ ከማን ይውስኽ ማለት እዩ። ብእግርኻ ክትከይድ ከለኻ፣ ስፖርት ክትሰርሕ ከለኻ ከምኡ ብጣዕሚ ፈትንዎ ክብለኩም ይደሊ። ከምኣ ከዓኒ ሓምሸቲ ነጥቢ፣ ደስ ትብል ከማን እሳ ኣብ ካልእ ቪድዮታት ከማን ገሊፀ ኣለኹ። ምሸት ምሸት ድዩ ወይ ናይ ንግሆ ከማን እንታይ ክትገብር ትኽእል? ንእሽተይ ጥራዝ ሒዝካ ከማን እሳ ከምዚ ግራቲቲዩድ፣ ግራቲቲዩድ ማለት ከዓኒ ናይ ምስጋና ንእሽተይ መጽሓፍ፣ ዝኾነ ኣብቲኣ መዓልቲ እቲኣ ጽቡቕ ዝበልካያ ወይ ዝኾነ ዝዘከርካዮ ጽቡቕ ዝኾነ ትጽሕፎ። ሽዑ ሞር እቲ ኣተሓሳስባኻ ናብ ፖዚቲቭ ነገር ይኸይድ። ሕጂ ንኣብነት ናብ ድሕሪ ክንደይ ነዴኻ ተዛሪብካያ፣ ናብ ዓዲ ደዊልካ፣ ጽቡቕ ተሰሚዕካ፣ ኣብኣ ትጽሕፋ። ሎም መዓልቲ ምስ ኣደይ ተዛሪበ ከምዚ ከምዚ ኣዕሊልና ኢልካ ከምኡ ትጽሕፎ። ወይ ምስ ኣዕሩኽትኻ ጽቡቕ ግዜ ኣሕሊፍካ ኣብኡ ትጽሕፎ መዘከርታ ኢልካ። ሕጂ ከምኡ እንድሕር ጌርካ ከዓ ከምዚ ምስጋና ነቲ ግዜ ከምኡ ጽቡቕ ዘሕለፍካዮ ተመስግኖ ኣለኻ ማለት እዩ። ከምኡ እንድሕር ጌርካ ከዓ ሞር ፖዚቲቭ እንዳሓሰብካ ትመጽእ። ወይ ብዝኾነ ነገር ኣብ ስራሕኻ ድዩ ኣብ ትምህርትኻ ተዓዊትካ ዝኾነ ፖዚቲቭ ዝኾነ ደስ ዝበለካ ኣብኡ ትጽሕፎ ማለት እዩ። ብዘየገድስ እንታይ፣ ንዓኻ ጽቡቕ ስምዒት ዝሓደገልካ ኣብኡ ትጽሕፎ ማለት እዩ። ሶ ከምኡ እንዳበልካ ከዓ ፖዚቲቭ እንዳሓሰብካ ኢኻ ትመጽእ ማለት እዩ። ሻድሸይቲ ነጥቢ ከዓ ኣብ ካልእ ቪድዮታት ከማን ዝገለጽክዋ ሳውና። ሳውና እንድሕር ኬድካ ከማን ፍኹስ እዩ ዝብለካ፣ ካብ ኩሉ ጭንቀት ድዩ ሓሳብ ድዩ እቲ ሳውና ይሕግዘካ እዩ። ኣብኡ ከዓ ዝተፈላለየ ዓይነት ሳውና ኣሎ። ፈትሽዎ፣ ኣየናይ እዩ ዝሰማማዓኩም። ንኩሉ ሰብ ኩሉ ሳውና ኣይሰማምዖን እዩ። ኦልሬዲ 8 ደቂቕ እንድሕር ኣብ ሓደ ሳውና ኣቲኻ ከማን ውጽኢቱ ክትሪኦ ትኽእል ኢኻ። እቲ ኣገዳሲ ከዓ እንታይ እዩ? ናይ ሳውና ምስ ኣተኻ፣ ድሕሪኡ ሓንሳብ ቀልጢፍካ ማይ ኣይትሕጸብን ኢኻ። ባይ ዘ ወይ፣ እንድሕር ተኻኢሉ ሓንሳብ ክትንቀሳቐስ ኣለካ። ብዝከኣል መጠን ደገ እንድሕር ቦታ ኣለዎም፣ ኣብ ደገ ኣሎ ገሊኡ ከምዚ ጃርዲን፣ ኣብኡ ፍረሽ ኤር እንድሕር ወጺኻ ዝበለጸ እዩ። ድሕሪኡ ከዓ ጽንሕ ኢልካ 3 4 ደቂቕ ጽንሕ ኢልካ ትሕጸብ። ክትሕጸብ ከለኻ ከዓኒ ኩሉ ግዜ ቅድም ብነብስኻ ኢኻ ትጅምር። እንታይ ይርኢ ኣለኹ ብጌጋ፣ ሙሉእ ነብስኻ ኣብ ዝሑል ማይ ክትኣትው የብልካን። ብሕልፊ ብሳውና እንድሕር ኔርካ፣ ብዝሒ ደም እንድሕር ኣለካ ጽቡቕ ኣይኮነን። ቀስ ኢልካ እቲ ዝሑል ናብ ነብስኻ ስኒ ካብ ኢድካ ወይ ብእግርኻ ኢኻ ትጅምር። ሽዑ ቀስ ኢልካ ናብ ነብስኻ፣ በርከ ናብ ልብኻ ክስታይ ከይትኸውን፣ ሃርት ኣታክ ገለ ማለት ብሕልፊ ብዝሒ ደም እንድሕር ኣለካ ክትጥንቀቕ ኣለካ። ኣብ ከምኡታት ቀስ ኢልካ ኢኻ ነቲ ነብስኻ ተላምዶ። ኤንድ ያ፣ እቲ ዝሑልን ውዑይን ምውጻእ ከማን ንባዕሉ ኣብ ነብስኻ ኣሎ ክስታይ ጽቡቕ ዝስምዓካ ማለት እዩ። ያ በቃ ካልእ እቲ ያ ከምዚ ካብ ንዲፕሬሽን ከማን ይሕግዝ እዩ ዝበሃል። ድቃስካ ከማን ድሕሪኡ ብጣዕሚ ገለ ዓይነት እዩ፣ ጽቡቕ እዩ ማለት እዩ። ሶ ሪላክስ ኢኻ ትኸውን ብሰንኪ እቲ ሳውና። ወይ ድማ ምሕምባስ ከዓኒ፣ እንድሕር ሳውና ዘይሰማማዓካ ኮይኑ ምሕምባስ ትፍትን። እዚኤን ሽዱሽተ ወይ ሸውዓተ ነጥቢ፣ ሸውዓተ ነጥቢ እየን ከማን መሰለኒ። ፕሊስ ፈትሽዎን ኢኹም፣ ረኣይዎን ፈትሽዎን። እንድሕር ኩሉ ብሓንሳብ ክትገብሮ ዘይከኣልካ ብሓደ ጀምር፣ ሽዕኡ ቀጻሊ ከዓኒ ከምኡ እንዳወሰኽካ ካልእ ካብዚኤን ትውስኽ ማለት እዩ። ንውጽኢቱ ከዓ ንገሩና ኢኹም። 30 መዓልቲ ፈትኖ። ሳውና ክትከይድ እኳ መዓልታዊ ኣየድልየካን እዩ፣ ሓንሳብ ኣብ ሰሙን ይኣክል እዩ፣ ከከም ዓቕምኻ ማለት እዩ። ኣብ ከክልተ መዓልቲ እንድሕር ከይድ ክኢልካ ከማን ጽቡቕ እዩ፣ ግን ሓንሳብ ኣብ ሰሙን ይኣክል እዩ በሃል ምስ በልኩ። ኤንድ ምሕምባስ ከዓ ከምኡ ድማ ክስታይ እዚ እንድሕር ደሊኹም፣ ብሕልፊ እቲኦም ኣብ ጀርመን ዘለኹም፣ ኣብ ካልእ እኳ እንድዒ፣ ኣብዚ እቲ ናይ መንግስቲ ድዩ ወይ ናይ ዝኾነ ናይ ፕራይቨት ከማን ኣሎ፣ ክስታይ ሙሉእ ካርታ ክትገዝእ ሕሸካ። ኣብ ክንዲ ሓንሳብ ትፍትኖ ምሽ እንድሕር ተሰማሚዕካ ናይ ምሕምባስ ድዩ ወይ ናይ ሳውና ከምዚ ናይ ሓሙሽተ ግዜ ድዩ ናይ 10 ግዜ ካርታ እንድሕር ገዚእኻ እቲ ዋጋ ከማን ይቕንስ እዩ። እዚ ከማን ኣብ ክንዲ ከም ብሓድሽ ኩሉ ግዜ ትኸፍል ፈትንዎ ክብለኩም ይደሊ። ብጣዕሚ ውፅኢቱ ከዓ ንገሩና። እዚ ከዓ ኩሉ ብዘይ ከኒና፣ ብዘይ ከኒና ማለትስ ብዘይ ባዕልኻ እንታይ ክተስተኻኽል ትኽእል እንድሕር ኢልካ ብኸምኡ ፈትን። እንድሕር ገና ዲፕሬሽን ኣለካ፣ ገና ፍርሓት ይስምዓካ ኣሎ፣ ኦፍ ኮርስ ሓኪም ከዓ ሕተት። እዚ ኣብ መዓልታዊ ብቐሊሉ ክንገብሮ ንኽእል እየ ዝነግረኩም ዘለኹ። ቅያር ብቐሊሉ ክፍጽም ዝኽእል ከዓ ማለት እዩ። ካልእ ኸማን ሓንቲ ናይ ቪዙዋላይዜሽን ሰሪሐ ነይረ፣ ናይ ፍርሓት እያ እሳ ኸማን። እሳ ኸማን ፈትንዋ ኢኹም፣ ፈትንዎ፣ መልሲ ከዓ ንገሩኒ ፕሊዝ። እዚ ከምዚ ኢታት ከዓ ከምዚ ያ ፈትንዎ እሞኒ ውፅኢቱ ከዓ ረኣይዎ። ከይፈተንካ ግን ክላእ እዚ ደኣ እንታይ እዩ፣ እንታይ ብእግርኻ ምኽያድ ዶ ጠፊእና፣ እንታይ ፀሓይ ምውፃእ ዶ ጠፊእና ገለ ኣይትበሉ። ብርከ ኣብዛ ዓዲ ኣይርድኣናን እዩ። ሞር ግዜ ኣብ ውሽጢ ኢና ነሕልፍ፣ እሱ ንባዕሉ ፀቕጢ ይገብረልና እዩ። እዚኦም ቻይናውያን ከማን እንታይ እዮም ዝብሉ፣ ብውሕዱ ኣብ መዓልቲ 1 ሰዓት ኣብ ደገ ክትከውን ኣለካ። እዚ ኩሉ ዝብለኩም ዘለኹ ከዓ ፊትነስ ኣብ ጂም ክትኣትውን ኣብ ደገ ክትከይድን ግን ነንበይኑ እዩ። ክትጎይ ከለኻ ኣብ ደገ ክኸውን ኣለዎ። ንሓንጎልካ እሱ እዩ ቀንዲ ጽቡቕ። ኦፍ ኮርስ ኣብ ጂም ከማን ጽቡቕ እንድዩ፣ ግን እቲ ውፅኢቱ ናይዚ ኩሉ ዝብለኩም ዘለኹ ኣብ ደገ እንድሕር ኮይኑ እዩ። ኤንድ ወዲ ሰብ ኖርማል ነብስና ን15 ኪሎ ሜትር ኣብ መዓልቲ እዩ ተሰሪሑ። መብዛሕትና ግን 2 3 ኪሎ ሜትር እንተኸድና ከማን ብዙሕ እዩ ኣብዚ ወፃኢ። ብኸምኡ ከዓ ቅልጢፍካ ትረጉድ፣ ሽኮር ይሕዘካ። እዚ ኩሉ ናይ ምዕቡል ሃገራት ክስታይ ያ ሕማማት ይጥቅዓካ ማለት እዩ፣ የጥቅዓካ ማለት እዩ። ስለዚ እቲ ምንቅስቃስ ስኒ ኣገዳሲ እዩ። ንኣሽቱ ጥራይ ዘይኮነስ ንዓበይቲ። ሶ ፈትንዎ። ኤንድ እንታይ ቅያር ደምፂልኩም ከዓ ንገሩኒ። እቲኦም ናይ ለይቲ ትሰርሑ ከዓ ፈትኑ፣ ናይ ቀትሪ ኸማን ክትወፁ። ነቲ ሙድ ናትኩም ኣገዳሲ እዩ። ማለት ኣብቲ ኣብ መንጎ እንድሕር ትትስኡ ኮይንኩም ገና ፀሓይ እንድሕር ኣላ ሓንሳብ ክትወፁ 20 ደቂቕ ከማን ጥራይ እንተኮይኑ ሽዑ መሊስኩም ከዓ ካልኣይ ግዜ ክትድቅሱ ትኽእሉ ማለት እዩ። ፈትንዎ ኢኹም። ኣብ ክንዲ ተሲእኻ ቁሱቕ ኢልካ ትምሳሕ ወይ ሽዑ መሊስካ ትድቅስ፣ 20 ደቂቕ እንተወፂኻ ዓቢ ቅያር ይፍጽም እዩ። ብዘይ ብኡ ከዓ ኣብ ግዜ ሓጋይ እዚ ቫይታሚን ዲ ናይ ካልእ ቪድዮ ከማን ኣላትኩም ናይ ቫይታሚን ዲ ኣገዳሲ እዩ። ፀሓይ ክንጽለው ኤንድ ክሕግዘኩም ከዓ ተስፋ ይገብር። Thank you። ቫይታሚን ዲ ንባዕሉ ከማን ኣብ ያ ኦፍ ኮርስ ነቲ ሙድ ናትና ኣገዳሲ እዩ። እንድሕር ቫይታሚን ዲ ማራ ጎዲልካ ኣሎ ከማን ብሰንኪኡ ከማን ጥራይ ዲፕሬሽን ከዓ ክሕዘካ ክእል እዩ። ባይ ዘ ወይ ካብ ኩሉ እዚአን ንኣብነት ሙሉእ ነብሰን ዝሽፍና መታን ከይጽልማ ገለመለ ወይ ብሃይማኖት ምኽንያት ኩሉ ግዜ ሽፉን እንድሕር ኮንካ ቫይታሚን ዲ ይጎድለካ እዩ። ሶ ስለዚ የድልየና እዩ። ብሓፂሩ ክትፍትን ኣለካ፣ ቆርበትካ ፀሓይ ከማን ክረክብ ማለት እዩ። And ግን ካልእ ቪድዮታት ከማን ናይ ሓካይም ኣለውኩም ኣብዚ ዩቱብ፣ እሱ ከማን ፈትሽዎ ኢኹም ብዝያዳ። ናተይ ከማን ሓንቲ ኣላትኩም። Thank you. Bye.